مبل 30 عامت ጽምብል ነፃነት ኤርትራ መልእኽቲ ዮሐና ንህዝቢ ኤርትራ ኣብ ውሽጥን ግዳምን ኤርትራ ሃገርና 30 ዓመት ኣብ ትሕቲ እቲ ብዕንወትን ብርሰትን ዝልለ በዓል ቤታዊ ግባቲ ውልቃዊ ምሕደራ ተሸሚማ ኣብ እትርከበሉ እዋን ወተሃደራውን ፖለቲካውን ዲፕሎማሲያውን ፈታኒ ዞባዊ ናይ ውዲት ምልክታት ዝሓወሱ ረቑሒታት ሃገራዊ ልኡላውነታ ኣብ ሓደጋ ዘሳጥሕን በኣሉታ ዝግለጽን መድረኽ ኣትያ ትርከበሉ እዋን ምዃኑ ኣዝዩ ዝሕዝንን ከቢድ ስክፍታ ዝወልድን ኣምር እዩ። እቲ ብዋጋ እቶም ጀጋኑ ስዋኣት ደቂ ሃገር ዝተረጋገፀን ናብ ክውን ዓወት ዝበፅሐን ተጋድሎና ዓመት መፀ ዓመት ከደ ነቲ ብ1991 ቅድሚ ኣስታት 30 ዓመታት ዝተኣወጀ ሃገራዊ ነፃነት ኣብ ኩሉ ኩርናዕ ዓለም ዝርከቡ ደቂ ሃገር ብኽብርን ሕልናን ዘብዕልዎ ሃገራዊ ጽምብል ኮይኑ ብሓደ ሸነኽ ጅግንነትን መስዋዕትን ህዝብናን ተጋደልትናን እንዝክረሉን እንኽብረሉን ዕለት ኮይኑ በቲ ካልእ ሸነኽ ከዓ ሓለዋት ህዝብናን ሃገርናን ንድህስሰሉን ንምርምረሉን ናይ ሕልና ሰዓታት እዩ። ስርዓት ህግደፍ ብዘይ ወዓል ሕደር ስልጣኑ ንህዝቢ ከረክብ ዕቱብ ቀጻሊ ቃልሲ ከነካይድ ንሕተት ኣብ ውሽጢ ሃገር ዘሎ ህዝብና እምቢ ንዓመፅ እምቢ ንባርነት እምቢ ንጥምየትን እወን ፍትሕን ማዕርነትን ኣብ ትሕቲ ዝብል ጭርሖ ኣብ ቃልዕ ወፂኡ ተቃውምኡ ከስምዕ መድረኽ ዝጠልቦ ተባዕ ስጉምቲ ይሓትት። ከምኡውን እቲ ብግዳም ዘሎ ደንበ ተቃውሞ ምስእቲ ኣብ ውሽጢ ሃገር ዝነብር ህዝብና መላግቦ ፈጢሩ ከተባብዖን ኣብነትን ሰነድን ክኾኖ ሃገራዊ ሓላፍነት ይህልዎ። ኩሎም ቶም ዲሞክራሲያዊ ለውጢ ዝቃለሱ ሓይልታት ሓድነቶም ኣጠንኪሮም ስኒትን ምርዛእን ፈጢሮም ብሓደ ልሳን ክዛረቡን ናይ ሓባር ቅልጽም ኣውሒሶም ስርዓት ህግደፍ ንምዕናው ዓቕምታቶም ክወሃህዱ ንጽውዕ። በዚ ኣጋጣሚ በዛ ሓቀኛ ድምፂ ሃገራዊ ሓይልታትና ዝኾነት ቲቪ ኣዳል ንመላእ ህዝቢ ኤርትራ ናይ ዮሐና መልእኽቲ ውድብ ግንባር ሃገራዊ ድሕነት ኤርትራ ከም መሓላለፍ ዝተዋህበኒ ዕድል ልባዊ ምስጋናይ ኣቕርብ። ንህዝብና ራህዋን ሰላምን ንጀጋኑ ስዋኣትና ዘለኣለማዊ ዝኽርን መጎስን ውጥቀት ንዲክታቶርያዊ ስርዓት ይግደፍ ግንባር ሃገራዊ ድሕነት ኤርትራ ኣቦ ወንበር ፈጻሚ ኣካል ዶክተር ዮሴፍ ብርሃኑ ተቐኒየለይ።